ኣብዚ መፅሓፍ እዚ ብጣዕሚ ደስ ዝብል ዛንታ እየ ረኺበ። እቲ ዛንታ ብዛዕባ ኣንደበትና ብዛዕባ ልሳንና እዩ። ሓደ እስክንድስ ዝበሃል ካብ ትውልዲ ዓዱ ናብ ኣቴንስ ብምኻድ ን24 ዓመት ፍልስፍና የፅንዕ። ድሕሪኡ ኣብ መጨረሻ ከባቢ ሓደ ፍልይ ዝበለ ፍልስፍና ካብ መምህሩ ክዛረብ ከሎ ይሰምዕ። እቲ ፍልስፍና እንታይ ዝብል ብዘይካ ደናግል ደቂ ኣንስትዮ ኩለን ዘመውቲ እየን እዩ ዝብል። ድሓር እስክንድስ ገሪምዎ ኣብ መፅሓፍቲ እንተገላበጠ እውን እታ ፅሕፍቲ ይረኽባ ብዘይካ ደናግል ደቂ ኣንስትዮ ኩለን ዘመውቲ እየን ትብል ማለት እዩ። ድሓር ብጣዕሚ ይሓስብ ኣደይ እውን ሰሓት እያ ማለት ድዩ ኢሉ ይሓስብ። ድሕሪኡ ሓሲቡ ስው የበለን እዚ ፍልስፍና ኣብ ወዲኡ ክምክሮ ይሓስብ። ድሕሪኡ ናብ ትውልዲ ዓዱ ይምለስ እሞ ኣብ ጫፍ ትውልዲ ዓዱ ምስ በፅሐ ናይ ገዝኦም ሰራሕተኛ ዝነበረት ይረኽባ። እሱ ፈሊጥዋ እዩ እሳ ግን ኣይፈለጠትን። ካብኡ ብዛዕባ ገዝኡ ይጥይቃ ማለት እዩ ብዛዕባ ኣዲኡ ናብኡ ኣቦኡ ከም ዝገሸ ኣዲኡ ግን ቤናም ገዛ ከም ዘላ ትዛረቡ። ብድሕሪኡ እስክንድስ ነታ ሰራሕተኛ ነታ ሰበይቲ ከይድኪ ምሳይ ክትሓድር ንገሪያ ብኡ ድማ ደስ ዝበላ ነገር ከም ዝህባ ንግዚኡ 100 ዲናር ሕዝክላ ከይድ ይብላ። ብተወሳኺ ድማ ብዛዕባ መልክዐይን ጉብዝናይን ንገሪያ ይብላ። ድሓር እዛ ሰራሕተኛ ናብ ገዝኣ ብምምላስ ብዛዕባ እቲ ጠቢብ ዝበላ ነታ ሰበይቲ ትነግራ። እታ ሰበይቲ መጀመርያ እኳ በቲ ሓሳብ ዘይተስማዕምዐን እንተነበረት ድሓር ግን ብመልክዑን ብፆታዊ ርክብን ፀሚኣ ከም ዝኾነት ነጊራ ምሸት ኣምሽው ክመፅእን ንሓንቲ መዓልቲ ጥራሕ ምስኣና ክሓድርን ተስማዕምዓ ማለት እዩ። ድሕሪኡ እታ ሰራሕተኛ እታ ሰበይቲ ከም ዝተስማዕምዐትን ምሸት ተፀልሚቱ ክመፅእን ንጠቢብ እስክንድስ ከይዳ ትነግሮ። ድዑ ጠቢብ እስክንድስ ኣማሺ ይመፅእ። መጀመርያ ግዜ ድማ ምስ ኣዲኡ ንዓይኒ ይረአዩ ማለት እዩ። ሽዑ እታ ሰበይቲ ኣብ ሓያል ናይ ስጋዊ ርክብ ፃመ ነበረት። ጠቢብ እስክንድስ ግን ኣብ ወጥርን ኣብ ጭንቅን ነበረ። ካብኡ ናይ ድራር እንጉደት ተገይሩ ወይኒ መፅዩ ቁዙም እናበልዎ ምሸዩ። ድሕሪኡ ዕርቃኖም ብምውፃእ ብሓደ ሓደሩ። ይኹን እምበር ስጋዊ ርክብ ኣይገበሩን። እስክንድስ ንጎ ተሲኡ ክዳኑ እንዳገበረ እንዳሃለወ እታ ሰበይቲ እንታይ ገይረካ ደኣ ድሌቲ ዘይፍፀም ካለይ ትብሎ። እስክንድስ ድማ ተባሪቑ ወግዲ ነቲ ዝወፃኽዎስ ከመይ ኢለ ክኣትዎ ይብላ። ወላዲት ኣደይ ኢኺ ማለት እዩ። እታ ሰበይቲ ብቐጥታ ንደገ ወፂኣ ገመድ ሰቂላ ተሓንቃ ትነብር። እዚ ዝረአየ እስክንድስ ባዕሉ ሓያል ፍርዲ ፈረደ። ኣፈይ ብምዝራብካ ኣደይ ቀቲልካ ኢኻ እሞ ካብ ሕዚ ብስቕታ ቀፂዐካ ኣለኹ ይብል። ድሕሪኡ ከይተዛረበ ይነብር ማለት እዩ። እዚ ኣብዚ ዛንታ ብጣዕሚ ዝገረመኒ ናይ ኣንደበት ሓይሊ ናይ ቃላት ሓይሊ ነውፅኦ ልሳን ክንደይ ዝኣክል ፓወርፉል ከም ዝኾነ እዩ። ብኣንደበትና ሰባት ክንሕምም
ክንምርዝ ክንቀትል ከም ንኽእል እዩ ዝገልፅ። ካልኣይ ናይ ታሪክ ኣብዚ ታሪክ ዝተምሃርኩ ንፈተውትና ንካልኦት ሰባት ብፍላይ ድማ ንፈተውትና ኣሓትና ክኸውን ይኽእል ነፍካርትና ኣሕዋትና ክኸውን ይኽእል ሞራሎም ክንፍትኖም የብልናን። ባህርዮም ንምፍላጥ ክንፈታተኖም ከም ዘይብልና እዩ። ኣብ ዘየድሊ ፈተና ክነእትዎም ከም ዘይብልና እዩ ተማሂረ። ብጣዕሚ ዝገርም ዛንታ እዩ። ብጣዕሚ ደስ ኢሉኒ ቅድሚ ሕዚ ሰሚዐ ኣይፈልጥን። ያው እቲ ዛንታ ብጣዕሚ ደስ እዩ ዝብል ከምዚ ተደሊኹም ኣብዚ ዛንታ ገፅ 51 ኣሎ እዚ መፅሓፍ እዚ ብጣዕሚ እየ